Ich weiß nicht፣ እስከ ክሪኦ እየ። I don't know፣ ብዙሕ ናኽሪሽት እንዲ ዝመጻኒ ሓወይ። Ja, über was? እስከ ጸሓፈለይ ኣብዚ። Um was geht's denn? ኦኬ፣ መርሓባ፣ ከመይ ኣምሲኹም? ከመይ ሓዲርኩም? ትማሊ ምስ ተፈላለና ኢና። ድሕሪ ነዊሕ ትማሊ ኣትየ ነይረ። ብዙሕ ግዜ ኣትየ ነይረ ትማሊ፣ ብዙሕ ኣርእስቲ ሸፊንና። ያ፣ ጽቡቅ ክትህልው ተስፋ ይገብር። ጽሒፈልክ ብውሽጢ ዝበልካኒ ከዓ ሓወይ፣ ያ፣ ብዙሕ ኣርእስቲ፣ ብዙሕ ናኽሪሽትን እዩ ዝመጻኒ፣ ብዙሕ ሜሴጅ እዩ ዝመጻኒ እንድዒ። I don't know ናይ ምንታይ እዩ ነይሩ። ዝበለጸ ኣብቲ ዩቲዩብ ኢኹም ትሓድጉለይ በጃኹም። Guten Abend ኣስመራ። ኣብቲ ዩቲዩብ ኢኹም ትሓድጉለይ። እዚ እዩ ዝቐለለ ንኹላትና። ሽዑ ካልእ ሰብ ከማን ክምልሰልኩም ይኽእል። ኣነ በብሓደ ክምልሰልኩም ከቢድ እዩ። ከምቲ ኩሉ ግዜ ዝብሎ፣ ትማሊ ብዙሓት ሓደሽቲ ነይሮም። ድሕሪኡ ብዙሕ፣ ያ፣ መልእኽቲ መጺኒ ማለት እዩ። ድሕሪ እቲ ላይፍ ብዙሕ ግዜ እየ ኣትየ ትማሊ። በብሓደ ኣርእስቲ ሸፊንና። እቲአን ኣርእስቲ ናይ ትማሊ እቲኦም ዘይነበርኩም፣ ሎመዓልቲ ሓንቲ፣ ሎሚ ንኮ ሓንቲ ይእትየ ኣለኹ። ናይ Steuererklärung ናይ ደቂ ጀርመን ማለት እዩ። Tax declaration። Was ist Thema heute? እወ፣ ኣልግማይን እዩ፣ ኣልግማይን እዩ ሓወይ። እዚ ጀነራል ከምዚ ብሓፈሻዊ እዩ ማለት እዩ። ሎሚ ትማሊ ብዙሕ ኣርእስቲ ሸፊንና ነርና። እንታይ እዩ ነይሩ? ናይ ቀረጽ፣ ግብሪ ዝኸፈልካዮ ከመይ ይምለሰልካ፣ መዓስ እዩ ዝምለሰልካ፣ and እንታይ እንተገበርኩም ይሓይሽ። እቲኦም 2019 ዘይገበርኩም ብኸምኡ እየ ከማን ኣትየ መሊሰ ሎሚ። ፐርከ ያ ቀዳመ ሰንበት ብዙሓት ናብ ዙሮት ወይ ናብ ዕድመ ገለ ኣለካ ኖ። ሕጂ ከምዚ ሰንበት ዝያዳ ሰብ ይህሉ። ሕጂ ንዓይ ኣገዳሲ እንታይ፣ እቲኦም ገይሮሞ ዘይፈልጡ ወይ ተመክሮ ዘይብሎም ዝበለጸ በዚ ክስታይ ታክስ ፊክስ ትበሃል ኣላ ወይ ካልእ ኣፕሊኬሽን ኣሎ። ብኡ ቅድም ገምጋም ግበሩ ኢኹም። ገምጋም ትገብሩ የዋጽኣኒ ድዩ ኣየዋጽኣንን? ብርከ እንታይ ወጻኢ ከም ዝነበረካ እዩ ኣገዳሲ። Und እንታይ ክንደይ ክስታይ ከም ዝኸፈልካ ከዓ፣ ክንደይ ቀረጽ ከም ዝኸፈልካ። ቀረጽ ማለት ስኒ እንድሕር ዳርጋ ዘይከፈልካ ክመልሱልካ ኣይክእሉን እዮም። ተረዲእኩምኒ? ንኣብነት ብዙሕ ግዜ ከምዚ ፋሚሊ ገለ እንድሕር ኮይንካ፣ ብዙሓት ቆለውዕ እንድሕር ኣለካ፣ ኦልሬዲ በቲ ናይ ቆለውዕ ክስታይ፣ ኪንዳፍራይበትራክ ዝበሃል ብኸምኡ ስለ ዝቕነሰልካ ድሮ ኣይትኸፍልን ኢኻ ብዙሕ። ተረዲእኩምኒ? ስለዚ ወይ ውሑድ ሰዓታት እንድሕር ትሰርሕ ኮይንካ፣ 17 ሰዓት ገለ ጥራይ እንድሕር ትሰርሕ ኮይንካ፣ ወይ፣ ያ፣ ማለት ውሑድ ሰዓታት እንድሕር ኮይኑ፣ ዝበለጸ ግን ክንደይ ቀረጽ ከም ዝኸፈልካ ከማን ትሪኦ ኢኻ ኣብቲ መወዳእታ ዓመት ወይ ኣብቲ ወርሓዊ ከማን ክትረኽቦ ትኽእል ኢኻ። ስለዚ፣ ፐርከ ትማሊ ሕጂ እንዳተዛረብኩ ብዙሓት ትሓቱኒ ነርኩም። ኣነ ከምዚ እየ፣ ንዓይ የዋጽኣኒ ድዩ? ኣነ እዚ እየ ዝሰርሕ፣ ኣብ ኣልታሳይም እየ ዝሰርሕ፣ የንብቦ ነይረ፣ ግን እንዳተዛረብኩ ክምልሰልኩም ከዓ ኣይክእልን እየ። ብዙሕ ትጽሕፉ ነርኩም፣ ይዝክሮ እየ ዝጸሓፍኩሞ። ግን ኣብ መንጎ ከቋርጽ ከዓ ኣይክእልን እየ። ወይ እቲ ቪድዮ ከዓ እንዳነውሐ ናትኩም ሕቶ እንድሕር መሊሰ ኣብዚ ታሕቲ ዝጸሓፍኩሞ ክምልስ፣ ቅድሚ ሕጂ ከምኡ ይገብር ነይረ፣ ግን ነቲ ቪድዮ ይርብሾ እዩ። በርከ እቲ ካልእ ሰብ ኣብ ዩቲዩብ ዝሰምዖ ሽዑ የደናግሮ እዮም እንዳመለስኩ ኣብ መንጎ ገለ። ሕጂ ብኸምኡ ኣገዳሲ እንታይ እዩ? ቅድሚ ምስዳድካ ናብኦም ክትፍትሽ ኣለካ። የዋጽኣኒ ድዩ ኣየዋጽኣንን? ንዓይ ስኒ፣ ብዚ ኣፕሊኬሽን እዚ እንታይ፣ በቲ ኣፕሊኬሽን ታክስ ፊክስ ኣላ ወይ ብቐሊሉ እሳ ፍልጥቲ ኣብ ሓበሻ ካልእ ከማን ኣሎ ማለት እዩ። ካልእ ከዓኒ ወይ ድማኒ እዚኦም ሽቶያ ሂልፈሪን ከድካ ከማን፣ ቀጣ እቲ ፈትራግ ምስኦም ክትፍርም የብልካን። ቅድም የዋጽኣኒ ድዩ ኣየዋጽኣኒ፣ ካብ ኩሉ ከዓ ሊስታ ክህቡኻ ኣለዎም እንታይ እንታይ ክተማልእ ከም ዘለካ። ኣነ ከምዚ ዝርድኣኒ ኣብ መብዛሕቶም ሓበሻ ስለምንታይ ዘይምለሰሎም ወይ ውሑድ ዝምለሰሎም ወይ ዕዳ ዝመጾም፣ ከምቲ ኣብቲ ኮመንት ትርእይዎ ዘለኹም ገሊኦም ክላእ ንዓይ ደኣ ከምዚ እንዲዮም ገይሮምኒ፣ ክላእ ከምዚ እንዲዮም ገይሮምኒ፣ ሰኣን ፍልጠት እዩ። ሰኣን ከዓኒ፣ እቲ ወጻኢ ዝነበሮም ስነ ኣይሃብዎምን። እንድሕር ወጻኢ ዘይነበረካ እንታይ እዮም እሞ ክመልሱልካ? እዚ ስኒ ያ ርኡይ ነገር እዩ። እቲ ኣብ ፎርሙላ ምምላእ ጥራይ ኣይኮነትን። እንታይ ወጻኢ ነይርካ? እሱ እዩ እቲ ኣገዳሲ። እቲ ወጻኢ እንድሕር፣ ያ፣ እዚ ፎርሙላ ጥራይ መሊኦምልካ፣ እቲኦም ሽቶያ ሂልፈሪን ከዓኒ ከከም ዝተገደሱልካ እዮም። ንዕኦም ኣገዳሲ እንታይ እዩ? ድሕር ብቕንዕና ዘይሰርሑ፣ ሓድሽ ኣባል ኮይንካ ዓመት ዓመት ናቶም ክስታይ ክትከፍል ማለት እዩ። ተረዲእኹምኒ? እዚ ሚትግሊድስገቢዮን ይበሃል። ኣዞ ናይ ኣባል ትኸፍሎ ንዕኦም እሱ እዩ ኣገዳሲ። ንዓኻ ግን ኣገዳሲ ክንደይ ከም ዝመልሱልካ እዮም። እሶም ግን ብክንደይ ከም ዝመለሱልካ ኣይኮኑን ዝኽፈሉ። እቲኣ ስራሕ ምስ ሰርሕዋ እዮም ዝምለሱ። ተዓዊቶም ድዮም ኣባኻ ኣይተዓወቱን ኣገዳሲ ኣይኮነን። ስለዚ ኣብ ከምኡ ስኒ፣ እስኻትኩም ከማን ክትዝንግዑ የብልኩምን። ቅድሚ ምስኦም ምስራሕኹም እስከ ገምጋም ሃበኒ። እንድሕር ገምጋም ፈሊጠ የዋፅኣኒ ድዩ ኣየዋፅኣኒ ሽዑ እየ ዝገብሮ። እንድሕር ኖ፣ ኖ፣ ብገምጋም ኣይንገብሮን ኢና ንሕና፣ ቅድም፣ ኣባል ክትከውን ኣለካ ኢሎምኻ ናብ ካልእ ትኸይድ። በቃ ማለት ስኒ እቲ ኣጋባብ ስኒ ከምኡ ኣይኮነን። ንዓይ ሕጂ ናይ ብዙሓት ዘይተረድኣኒ እንታይ እዩ፣ ከመይ ገይሩ እዩ ዕዳ መፂዎም፣ ከመይ ገይሩ እዩ፣ ዘይተመለሶም፣ እዚኢታት ክርድኣና ኣይከኣለን። ብኸምኡ ከዓ ተመላሊሰ ሕጂ ቪድዮ ሰሪሐ፣ በርከ እቲ ወይ ድማ ገሊኦም ክላእ እንድሕር ሓንሳብ ሰዲድካዮም ከዓ ንትሕቲኦም ኢኻ፣ ቁፅፅሮም ኢኻ፣ ዋ፣ ትሕቲኦም ኢና፣ ዋ፣ ማለት ስኒ ሶቪዞ ስኒ፣ ክስታይ እዩ፣ እዚ ሂብካዮም ኣይሃብካዮም ናይ ግዴታ ኣይኮነን ከዓ፣ ግዴታ ኣይኮነን። ግዜ ኣሎ ናይ ግድን ክትገብሮ ዘለካ። እሱ ከዓ ኣብ ካልእ ቪድዮ ገሊፀዮ ኣለኹ፣ ሕጂ ኣይደግሞን እየ፣ ኣብቲ ዩቲዩብ ከይድኩም ረኣይዎ። ግዜ ኣሎ ከዓኒ፣ መብዛሕትኡ ሰብ ግን ኖርማል ዝሰርሕ ግዴታ ኣይኮነን ብሓፂሩ። ግዴታ ዝኾነሉ ግዜ ከዓ ባዕሎም እዮም። መኣስ እዮም ከዓ ግዴታ ዝብሉኻ? እንድሕር ካባኻ ዝምለስ፣ ሃልይዎም እዩ ወይ ጥርጣረ ክምለስ ከም ዘለዎም እንድሕር ኮይኑ እዩ። ተረዲኹምኒ? እንድሕር ካባኻ ገንዘብ ዝምለስ ኣለዎም እዮም እቲኦም ፊናንስ ኣብ ዝግድዱኻ እምበር፣ እንድሕር ኖርማል ትሰርሕ ኮይንካ ግዴታ ኣይኮነን፣ ናትካ ናፅነት እዩ። ክትገብሮ ዲኻ ትገብሮን ግን፣ መብዛሕትኡ ግዜ ስኒ ይምለሰልካ እዩ። ኦን ኤቨሬጅ እንታይ ዝበሃል 1230 ገለስ ዳርጋ ኖርማል እዩ፣ ወይ ልዕሊኡ ወይ ጎደሎ ቁሩብ ትሕቲኡ፣ 900፣ 800 ሽሕ ቅርሺ ስኒ ኖርማል እዩ። እቲኦም ዕዳ ዝመፆም ዘሎ ኣብቲ ኣጋባብ ትጋገዩ ኣለኹም በሃሊት እየ ኣነ። ኣነ ብሓፈሻዊ ካብ ርሑቕ እዩ ዝኩሉ ማለት ስኒ በቲ ናትኩም ኮመንት ዝግምቶ ማለት እዩ። እንደ ኣነ እዚ ኣርእስቲ ኣገዳሲ እየ ዝብሎ፣ ግን፣ ሳምሃው ኣይ ብዙሕ ኣይተገደስኩምሉን። ብዙሕ ቪድዮታት ካልእ ከማን ሰሪሐ ኣለኹ፣ ዝያዳ ኣፍልጦ ክህልወኩም እንታይ እንታይ ከማልእ ኣለኒ ገለ፣ ግን፣ ብዙሕ ክስታይ ኣይተረኣየና ኣሎ። እቲኦም ጥቓኹም ዘለዉ ትፈልጥዎም ዝሰርሑ 2019 ወይ፣ ሕጂ ወይ ድሕሪ 2019 ስራሕ ዝጀመሩ ከማን ብሕጂ ከማን እቲ ንኻልእ ዓመታት ክትገብሮ ትኽእል እንዲኻ። ኩሉ ግዜ 4 ዓመት ግዜ እዩ ዘለካ። ሕጂ ንኣብነት ናይ 2020 ክሳብ 2024 ግዜ ኣለካ ማለት እዩ፣ መወዳእታ ማለት እዩ። እንድሕር ሕጂ ከም ገለ ግዜ ዘይብልኩም ብሰንኪ መገድሻ ድዩ ብገለ ከማን እቲኣ ኣንትራክ ጥራይ ተቐብሎም ሽዑኡ፣ እቲኣ ኣንትራክ ጥራይ ተቐብሎም ሽዑ እቲኣ ኣንትራክ ምስ ተቐበልካዮም ከዓኒ፣ ክስታይ ትገብሩ ማለት እዩ። ቀስ ኢልኩም ድሓር እቲ ወረቓቕቲ ክተብፅሕሎም ትኽእሉ ኢኹም። መኣስ እዩ ከዓ ዝያዳ ግዜ ዘለካ፣ ኣዞ እቲ ፍሪስት ፈለንገሩ፣ እቲ ዴድላይን ዘናውሕዎ ብሓደ ሽቶያ ቢሮ ወይ ሽቶያ ሂልፍሪንግ እንድሕር ጌርካዮ። ሽቶያ ቢሮ ግን መብዛሕትኡ ግዜ ክብር ዝበሉ እዮም። ኣየድልየኩምን እዩ። ኖርማል ሰራሕተኛ እንድሕር ኮንካ ሽቶያ ሂልፍሪንግ እኹል እዩ። ግን ኩሉ ግዜ ኣብ ከምኦም ከማን ከም ኣብ ሓኪም ከም ኣብ ጠበቓ ፍልልይ ኣሎ ማለት እዩ። ብቕዓት ናይቲ ሰብ ድማ ቅንዕና ናይቲ ሰብ ኣገዳሲ እዩ ኩሉ ግዜ። ስለ ከምኡ ኦፊስ ዝኾነ ስኒ ኩላቶም ብቕንዕና ዝሰርሑ ማለት ኣይኮነን። ኦኬ፣ ናይ ብዛዕባ እንታይ እዩ? ናይ ሽቶያ ኤክሌሩንግ ትማሊ ኣትየ ነይረ፣ ትማሊ ቪድዮ ሰሪሐ ነይረ። ኣብቲ ቪድዮ፣ ኣብቲ ዩቲዩብ ሰቒለ ኣለኹ። ሼር በልዋ ኢኹም፣ ጥቓኹም ዘለዉ ዝሰርሑ፣ ናብ ዝሰርሑ ሰባት፣ በርከ ንዝሰርሕ ሰብ ጥራይ ዝምለሶ ናይ 2019 ክሳብ እዚኣ መወዳእታ ወርሒ፣ ክስታይ፣ ክሳብ እዚኣ መወዳእታ እዚኣ ወርሒ ክትገብርዋ ኣለኩም። ናይ 2019 እቲ ካልእ ቀስ ኢልኩም ክትገብርዎ ትኽእሉ ኢኹም። ድሕሪ 2019፣ ያ፣ ዝኾነ ማለት እዩ። ያ፣ ኦኬ። ያ፣ እዚ ኣገዳሲ ይብሎ ማለት እዩ። ረኣይዎ፣ ሼር በልዎ፣ ሕቶታትኩም ኣብኡ ሕደግዎ። እንድሕር፣ ሕጂ ከማን ሓደ እንታይ እዩ ሓቲትኒ ነይሩ፣ ኣንተ ወይ ሊስታ ስደድልና ዶ ገለ ዶ? ሓንቲ ሊስት ኣላ ነይራትኒ፣ እንድሕር ረኺበ ኣብቲ ቴሌግራም ክልጥፋ እየ። ግን ብዘይ ብኡ ኣብ ዝኾነ ሽቶያ፣ እንታይ እዮም ዝበሃሉ እዚኦም፣ ሽቶያ ሂልፍሪንግ ኦፊስ ከይድኩም ከማን ክትሓትዎም ትኽእሉ ኢኹም። ክገብሮ ይሓስብ ኣለኹ ሞኒ እቲ ሊስት ሃቡኒ ትብልዎም። ብዓረብን ብጀርመንን እዮም መብዛሕትኡ ግዜ፣ እንድዒ ብትግርኛ ሪአ ኣይፈልጥን እየ። መቸም፣ ክስታይ ንዕኦም ክትሓትዎም ትኽእሉ ኢኹም። ኣብ ዝኾነ ከተማ ኣለዉ እሳቶም፣ ኣብ ዝኾነ፣ ዕብይ ዝበለ ከተማ ኣለዉ። ምናልባት ኣብቲ ገጠር ዘለኹም ኣይትረኽብዎም እንትኾኑ፣ ግን ኣብቲ ጥቓኹም ዘሎ ከተማ ትኸዱ። እቲ ሊስታ እንድሕር ኣብዚ ገዛይ ረኺበዮ፣ ኣብቲ ቴሌግራም ክልጥፎ እየ። ኣብዚ ቀረባ ግዜ እንድሕር ረኺበዮ፣ እንድሕር ዘይረኸብክዎ ከዓኒ እቲ ቪድዮታት ከዓ ረኣይዎ። ኣብ ቪድዮታት ከማን እቲ ቪድዮታት ሕጂ መብዛሕትኡ እቲ ክትጥቀመሉ ትኽእል ኣብኡ ገይረዮ ኣለኹ እንዶ። እቲ ንዓና ከማን ኣገዳሲ ዝኾነ ንኣብነት ናብ ዓዲ ንሰዶ ገንዘብ ንኣሕዋትና ንስድራ ቤትና ገለ እሱ ከማን ስኒ እንተ ኣመዝጊብኩሞ ዝበለፀ እዩ። በርካ ኣብኡ ከማን ብዙሕ ኢኻ ትዕወት። እንድሕር ሪሲት ኣለካ እዩ ዝበለፀ። ሪሲት እንድሕር ዘይብልካ ብሰብ እንድሕር ሰዲድካዮ ከዓኒ ያ፣ ካብኡ ካብቲ ሰብ ሪሲት የድልየካ እዩ። እሱ ግን ኩሉ ግዜ ይቕበልዎ ድዮም ኣይቅበልዎን ዓቢ ሕቶ እዩ። ያ፣ ከከም ዕድልካ እዩ። በርከ እቲኦም ፊናንስ ኣምት ከማን ስኒ፣ ብዝከኣል መጠን ወይ ውሑድ ወይ ወላ ሓደ እዮም ክመልሱልካ ዝደልዩ። ማለት እዩ፣ ንሳቶም ሕጂ ንዝኾነ ዝመፀ፣ ዝኾነስ ምኽንያት ይደልዮም መታን ጎደሎ ክመልሱልካ። እዚ ከዓ ኖርማል እዩ። እቲ መንግስቲ እቲ ገንዘብ ዘለዎስ ክሕዞ እዩ ዝደሊ እምበር፣ ሻሕ ከብሎ ኣይደልን እዩ። ስለዚ ምኽንያት እዮም ዝደልዩ። ስለዚ፣ ዝበለፀ እንድሕር ሪሲት ኣለኩም እዩ። ኩሉ ግዜ ሪሲት እንድሕር ኣለካ እዩ ዝበለፀ። ሳምታይምስ ሪሲት እንድሕር ዘይብልካ ከማን ወይ መብዛሕትኡ ግዜ ክሳብ ውሱን ገንዘብ ከማን፣ ኣብ ኮንቶ ኣውስቱክ ዘሎ እቲ ስቴትመንት ኦፍ ኣካውንት፣ ሕጂ ንኣብነት ብካርታ እንድሕር ሓደ ነገር ከፊልካ ንበሎ ኮርስ ነይርካ፣ ናይ ጀርመን ቋንቋ ተማሂርካ፣ እዚኢታት ሕጂ ከማን ክትመዝግቦ ትኽእል ኢኻ ባዕልኻ ብገንዘብካ፣ ወይ ዝኾነ ካልእ ሽታፕላ፣ እንታይ ፊራሻይን ዲኹም ትብልዎ፣ እዚ ናይ ሽታፕላ፣ እዚ ናይ ዌርሃውስ፣ እዚ ኣብ ላጋ ዘድልየኩም ናይ ከምኡ ሕጂ ሚእትን ክንደይን እዩ? 250 ድዩ? 150 እዩ ሰሚዐ ኣለኹ ቅድሚ ሕጂ። እሱኢታት ሕጂ እንድሕር እቲ ሪሲት ዘይብልኩም ብካርታ እንድሕር ከፊልኩም ኣብቲ ክስታይ እንድሕር ኣለኩም፣ እንታይ ዝበሃል ኣብቲ ኮንቶ ኣውስቱክ ኣብቲ ናይ ናትኩም ባንክ እንድሕር ክረኣይ ክኢሉ ወይ 120 ይፅሕፍ ኣሎ ብዝሕራይ። ሕጂ እሱ ኸማን ክተመዝግብዎ ትኽእሉ ኢኹም። ኩሉ እቲ ዘለኩም ክተመዝግብዎ ኣለኩም። እንድሕር ገዛ ቀየርኩም ኣብቲ ዓመት፣ እዚኢታት ሕጂ ኩሉ ኣብቲ ክስታይ ኢለ ኣለኹ። ኩሉ ምስቲ ስራሕኩም ዝተኣሳሰረ ወይ ነቲ ስራሕኩም ዝሕግዘኩም፣ ወፃኢ፣ ያ፣ ካልእ ኸማን ብዙሕ ነገር፣ ብዙሕ ነገር፣ ወይ ገሊኦም ክልተ ገዛ ዘለዎም፣ ሕጂ ክልተ ገዛ ዘለዎም ከማን፣ ሓደ ገዛ ብስራሕ ምኽንያት ይቕመጥሉ፣ እቲ ሓደ ገዛ ከዓኒ፣ ቀዳመ ሰንበት ጥራይ ይኸድዎ። ከምኡታት ኣሎ ምሽ ሓንሳ ሓንሳ፣ ወይ ካብ ስድራ ቤትካ ተፈላሊኻ ትቕመጥ፣ ሰበይቲ ካብ ካልእ ዓዲ፣ ንስኻ ካብ ካልእ ዓዲ፣ እዚኢታት ኩሉ ክተመዝግቦ ትኽእል ኢኻ። ወይ ደቅኻ፣ ናይ ደቅኻ ከማን፣ ኣብኡ ግን ክትሓቱ ኣለኩም ጽቡቅ ጌርኩም። ምኽንያት ኣሎ፣ ገለ ምኽንያት ክትህብ ኣለካ። ከምዚ ናይ ግድን ከም ቤቢሲታ ክትሕዞም ስለ ዝነበረካ፣ ገለ ናብ ደቅኻ ሕጂ ካብ ሰበይትኻ እንድሕር ተፈላሊኻ ኣለኻ፣ ሽዑኡ ደቂ ካብ ካልእ ዓዲ ኮይኖም እንድሕር ቀዳመ ሰንበት ቀጻሊ ናብኦም ትኸይድ ኮይንካ፣ እዚኢታት ከማን እቲ ትራንስፖርት ኮስት ማለት እዩ። ግን ክትሓቱ ኣለኩም መዓስ እዮም ዝሽፍንዎ። ኣብኡ ከማን ምኽንያት ኣለዎ። እንድሕር ናይ ግድን ነዚ ሰበይትኻ ክትሕግዛ ኣለካ፣ ነቲኦም ቆለውዕ ክትሕግዞም ገለ ኣብ ከምኡ ይመስለኒ እያ። ኣብኡታት ክስታይ ኣሎ ማለት ዲቴይልስ እዩ። መዓስ እዮም እንታዮም እዚኢታት ሕጂ ከምቲ ኣነ ዝዝክሮ ግን ከምኡ እዩ። ያ፣ ሽዑ ያ ናይ ግድን ያ ክሕዞም ነይርኒ ከም ያ ሓጋዛይ ማለት ደቅኻ እንዲዮም ደቅኻ ክትበጽሖም ዞቪዞ ግን፣ ስለ ካልእ ዓዲ ዝኾንካ ስራሕኻ ካብ ካልእ ዓዲ ዝኾነ ርሑቕ ስለ ዝኾንካ፣ ወይ ብሰንኪ ስራሕ እንድሕር ገዛ ቀይርካ፣ ከባቢ 1000 እዮም፣ ክተመዝግብ ትኽእል ኢኻ። ነቲኣ ዓመት እቲኣ ዝቐየርካላ ማለት እዩ። ከባቢ 1000 ስኒ ተመዝግብ ማለት ናይቲ ገዛ ዝቐየርካ ጥራይ ነቲ ስራሕ ኢልካ ብምኽንያት እዩ። ኦኬ፣ እዚ ኣገዳሲ ይመስለኒ። ኣነ መሊሰ እንድዒ ይደጋግመልኩም ኣለኹ። መወዳእታ እዚኣ ቪድዮ ሕጂ ካብ ሕጂ ኣብ der Ball ist auf eurer Seite ናትኩም ሪጋ እዩ። ሕጂ እስኻትኩም ሼር ክትብልዎ ተስፋ ይገብር። And ያ፣ ሕጂ ትንክፍ ትንክፍ የቢለዮ እቲአን ቀንዲ ኣርእስትታት ዝብለን፣ ኣብ ከምዚ ጉዳይ፣ and then please፣ ክስታይ ግበርዎ ኢኹም ነቲኦም ሰባት ዘድልዮም። በርከ ብዙሕ ገንዘብ እዩ ኖ፣ ከምዚ ማለት ቀሊል ገንዘብ ኣይኮነን። ያ፣ ክሳብ 2000 ዝተመለሶም ኣለዉ። ኣብዚ ኮመንት ገሊኦም ዝፀሓፉለይ ኣለዉ። ሓንሳብ እንድሕር ዘይተመለሰካ ከዓ ኩሉ ግዜ ኣይምለሰልካን ማለት ኣይኮነን። ብጌጋ ገይሮሞ ይኾኑ። እቲ ምኽንያት ክትደልይዎ ኣለኩም። ስለምንታይ እዩ ኣብቲ ዝሓለፈ ግዜ ዘይተመለሰልካ? እንታይ ስለ ዝጎደሎ እዩ? ወይ ኣረድኡና በልዎም ነቲኦም ዝሓገዙኹም። መብዛሕትኡ ግዜ ብዝሓገዘኩም ሰብ እንዲኹም ጌርኩሞ፣ እንታይ እዩ፣ ስለምንታይ እዩ ዘይተመለሰለይ? እንታይ እዩ ጎዲሉ ነይሩ ኢልኩም በልዎ። ኣነ ግን ከምቲ ዝርዳእኒ ከም ዝብለኩም ዘለኹ ወላ ሓደ ኣይመዝገብኩም። ንስኻትኩም እቲ ፎርሙላ ጥራይ ሂብኩሞም ኣለኹ። ንሳቶም ከዓኒ ሕራይ በሉ፣ ሕራይ ክንገብረልካ ኢና ኢሎም ኣለዉ። ኣይሓተቱኻን ጽቡቅ ገይሮም፣ ኣየረድኡኻን። ከረድኡኻ ከዓ ኣለዉ። መን እሞ ክነግረካ እንድሕር ዘይትፈልጦ ኮይንካ? ሓቂ ሓይሽ፣ እሳቶም እዮም እቲ ስርሖም ጥዑይ ዘይገበርዎ ብሓጺሩ። ኣነ ከምኡ እዩ መብዛሕትኡ ግዜ ዝርዳእኒ። ማለት ስኒ ኣብ ኦፊስ እንድሕር ጌርካ፣ እንድሕር ባዕልኻ ጌርካዮ ከዓ ሰኣን ፍልጠት ናትካ እዩ ማለት እዩ። እዚአን ክልተ ኣማራጭ እየን ዘለዋ። ስለዚ በቃ እዚኣ ሕጂ ከማን እንድዒ መሊሰ ክሰቕላ እየ። እዚኣ ከማን ሎሚ ቅነ መሊሰ መዘከርታ ነቲኦም፣ ክገብርዎ ዝደልዩ። ሕጂ መሊሰ ካልኣይ ግዜ ክኣትው እየ። ፐርከ እንታይ ድዩ ካልእ ሕቶ ክትሓቱ ንጸኒሕኩም ኣብዚ፣ ግን፣ ሽዑ እቲአን፣ ክትሓቱ ትኽእሉ ኢኹም፣ ግን መብዛሕትኡ ግዜ ኣብቲ ቪድዮ ኣሎ። እቲ ዩቲዩብ ስለ ዘይትፈልጥዎ ወይ ስለ ዘይተኸታተልኩሞ እዩ ወይ ክሳብ ሕጂ ስለ ዘይፈለጥኩሞ እዩ። ናይ 49 ቲኬት ሕጂ ከማን መዓት ቪድዮ ሰሪሐ ኣለኹ። ክንደይ፣ ዝሓተትኩምኒ ሓንቲ ንእሽተይ ቪድዮ ሰሪሐልኩም ኣለኹ። ናይ 4 ደቂቕ ድያ፣ 6 ደቂቕ ድያ፣ 10 ደቂቕ ድያ፣ ክንደይ ቪድዮ ሰሪሐ ኣለኹ ናቱ ጥራይ። እቲ መጀመርያ ሓድሽ ከሎ እንታይ ክትጥንቀቕ ከም ዘለካ። ግን ካልእ ሕቶታት እንድሕር ኣለኩም ከማን፣ ሕጂ ውፅእ ኢለ መሊሰ እቱ ክብል እየ። በርከ እዚኣ ከማን፣ ክስታይ ከይትነውሓኒ ምሽ ኣለኩም። እቲ እንዳነውሐ እንዳተሓዋወሰ ከዓ እቲ ኣርእስቲ። ኣነ ከዓ፣ ኣብ ክንዲ ካልኣይ ቪድዮ ዝሰርሕ እዚ ኣብዚ ዝገብሮ ዘለኹ እኹል ግዜን እኹል ክስታይን ስለ ዝኾነ እሱ እየ ዝልጥፎ። ኤክስትራ ቪድዮ ኣይሰርሕን እየ። ቀደም ከምኡ ይገብር ነይረ፣ ሕጂ ግን ሓዲገ እየ። ኦኬ፣ ላይፍ ዝኣትዎ ላይፍ እዩ ነይሩ። ኤክስትራ ቪድዮ ከዓ ግን it's too much time for nothing። ንሓሙሽተ ሰባት ዝርእይዎ ኢልካ ኣይዋፅን እዩ። ኦኬ፣ thank you። Bis gleich። See you later። ኦኬ፣ ሓንሳብ ዓቕሊ ግበሩ። ክምለስ እየ ሽዑ ሽዑ። Thank you።